كابلبنا زجن فلمس كان أنا بكا قويدا سلام منفس كان مسجنا كالونا قبائنا دقيمنا حليفنا أنا بكا زستمر صبق منفس كا أما كلنا سلزل خبرنا بكا دقنا بمنفس كا هنمهار دك أخا بجزابير استمهار خونيم سلام دك أخا كبزيحيو خمس تبعله كابها هنمهار كدق فنا بشيم يسوع كريستوس يصلي له بيسوع كريستوس آمين يا بيري مسكن كاب مصحف إزرا تبجيسنا نمهارينا إغزابيري مسكن مزعبا محلا وقال إغزابير ويكا محلا وقال أملاخ زبل نمهارينا إغزابيري مسكن إزرا نعمل خسبينيرو زابيري مسكن مصحف إزرا كاب معرف حدا كسب معرف شدشته كاو خا معرف شو عتقا درجة خلته مصحفتي إيو نمتاينا درجة خلته مصحفتي نبل كاب معرف حدا كسب معرف شدشته زلو أب جزيو أيكون النيرو كبابي 7 أو 8 عام تقدموا كان نسو من باروز تجبر نجاري تصحفوا سلازي أوي قالت صحفات صحفوا خلوت كمن نبعل زروبابيل أبتجزي تستمل سوء ناتهم يو كومبايل جيرو يترنيفو ويد ما نسو ريكومبوز جيرو لو مالتيو بزخوين بتجن داينا هنبدلنا اتي أبزي كم عرف حدا حساب معرف يدش زلوا أبتزمن ناتو يكون تتصحفوا كم نفلطه إسرائيل إغزابير مئزاز مسأبي تماريخو لنا مصحف قدس حقيرة مئزاز مسأبي إغزابير نمنتي حليفي بوم نمركو حليفي بوم مالتي إغزابير نبيتو إغزابير نتوم زفقرو إغزابير نتوم ناتو فوليز بلا تحزا يزعزهم سبيشال تريتمنت يزقبرو اللهم مالتي كغاغا يخلو لخالوت قدسعو يخو اليوم مالتي حدا خابتي ناي هاجي مقوت زنبرن تايو كوانا زحت أسبس خمي يجيرون عناس يمارخنا يلو مالتي إغزابير قنا بزمانات كله ناتو مخري يزقبر ناتو حسابي يزقبر مالتي إغزابير يمسكن مس ناتو حسابي خاط سامع عنبر تي نايسب لوجيك ويد ما نايسب مخنو يلو زحسبو أتحساسب أمتيخا أبكن إغزابير كترت عيت غلني خا مالتي إغزابير يمسكن سلازي إغزابير أب زمانات كله أنت حسب مالتي أنت يزقبر مخري يزقبر مالتي سمع عمت تماريخهم قدم من تماريخو سماريا ويكاتهم أب سمين زنبورو دحركة أب تحت زنبورو يهودا خا تماريخهم مالتي كملوا سخلوا خاني of course توم يهودا يم تمليسهم مهنياتو أب 7 عامات نسوم صنحو تمليسهم مالتي كملوا سخلوا معرف حد إزرا خمزيب لنا نقيروس نقص فارس أب مجمرت عمتو يبلنا مجمرت أو علم زنبورو زعبي من قست جبس عاني منيرو توما بتجزيت زنبورو دحر أسور تغيرهم نسيم دحري قاني بابيلوناويان كاب من تسعيرهم لنا بميدوسن بفارسن ويكاني بفارس تبزح حيل مالتي لذي فارس أبتقدم يتعمتو نتاجرو ويكا فارس برشيا إيران كي دخل لخوري أيه اللغة مالتي تجزي خيدا نيرة تعمي زجرم هنتا زجرم مسلتات على اللغة مالتي نايتهم كلهم مرحتي كيروس مسمت أب منجستو أب مجمر تعمتو بقى إيرمي استنجرك قال إغزابير من تانك في السم سلزيو إزراسي أنالايز لا جبر صحف الله مالتي كيروس كتصحف كله إيرمي أصلهم زباليلو أيبلون جن كيروس أب زمانو زمست فتحاوي كابتن قدمي زنورو مرحيين يريز بحال أبشان شو منتمي تنتهي عن شو عتن حدا هنتوي أركيولوجيست ويكا فحاري كرستات زنبر إنجليزاوي كيدو خف حرويلو مسكدة إذا دبدا بيتات تزي إسرائيلاويان ترى زي كونس نتهم بمولو ما بتحتي زنبرو حزب تتصحف شاه زبحال ناي إيران نقصكاني يونايتد نيشن ركبوهم كن بيل أوف رايتس زبحال أمريكاويان مصحفهم مثلنا حزبسي نحنا مرح خابهم العلس فتح زفلت نيري اللي هيبوهم إذا صحفت زين غلي تتصحف نتهم كل ما بتحتي زنبرو من قستات بقى عدهم يخيدو ككم زدليو يملخو
ኢሉ ጽሕፈት ሂቡ ማለት እዩ Charter of Bill Rights ኢሎም ኣብ ኒውዮርክ ኣቐሚጦም ኣለዉ ብቲ ናይ ዩናይትድ ኔሽን ማለት እዩ እቲ ኣብ ሓደ ሲሊንደር ዝመስል ጭቃ ገይሮም ይሰርሑ ኣብኦም ዝፍሕርዎ እቲ ጽሕፈት ከምኡ ገይሮም ከዓኒ ነቶም ህዝቢ ይህብዎም ናይ እስራኤላውያን ጥራዩ ተጻሒፉ ነይሩ ድሓር ግን ምስ ተኳዕተ ናይ ኩሎም ህዝብታት ኣብ ትሕቲ ዝነበሩ ተረኺቡ ማለት እዩ ስለዚ ከምዚ ኢሉ ጽሒፉ ኣብ ኩላ መንግስቱ ብቃል ጽሕፈት ከምዚ ኢሉ ጽሒፉ ይብለና ቂሮስ ንጉስ ፋርስ ከምዚ ይብል እግዚአብሔር ኣምላኽ ሰማይ ኩለን መንግስታት ምድሪ እንታይ ገበረኒ ኢሉ ሃበኒ ኢሉ ንሱ ከዓ ኣብታ ኣብ ይሁዳ ዘላ ኢየሩሳሌም ቤት ክሰርሓሉ ኣዘዘኒ ዝኾነ ይኹን ካብ ህዝቡ ኣብ ማእከልኩም ዘሎ ህዝቢ ከዓ ምስኡ ይኺድ ኢልዎ ኩሉ ፋይናንስ ኣዚዝሎም ክኸዱ ጀሚሮም ማለት እዩ ምስ ከዱ እቶም ዋናታት ይብለና ማይ ቤት ኣቦታት በቢንያም ካህናት ገለ በብሓደ ዘለዎም ከይዶም ማለት እዩ እዚኦም ኩሎም ምስ ከዱ ቀዳማይ ዘጋጠሞም ነገር እንታይ እዩ ምስ ከዱ ኣብ ዓዶም ምስ ኣተው ክሰርሕዎ ጀሚሮም እቶም ምስ በሉ ብቕፅበት በዓል ኣብዒሎም ዘሩባቤል እዩ ነይሩ እቲ ንጉስ ካልእ ከዓኒ ኢያሱ ዝበሃል ከዓ ካህን ነይሩ እዚኣቶም ቀልጢፎም ነቲ ህዝቢ እንታይ ገይሮሞ ከነቓቕሕዎ ድልዮም በቃ በዓል ንግዳስ ንግበር ኢሎም ገለ ጊሮም ኣነቓቂሖሞ እቲ ህዝቢ ክሰርሕ ጀሚሩ ማለት እዩ እግዚአብሔር ይመስገን ኣብታ ሰብዒት ወርሒ ምስ መፀት ድማ ይብለና ምዕራፍ 3 ደቂ እስራኤል ኣብ ከተማታቶም ምስ ተቐመጡ እቶም ህዝቢ ከም ሓደ ህዝቢ ኮይኖም ናብ ኢየሩሳሌም ተኣከቡ ይብለና ሕጂ እንታይ ክገብሩ ጀሚሮም ክእከቡ ጀሚሮም ካህንፁ ደልዮም ማለት እዩ ቁፅሪ 8 ዘሊለ ኸንብቤ ማለት እዩ ናብታ ኣብ ኢየሩሳሌም ዘላ ቤት ኣምላኽ ዝመፁ ከዓ ካብ ካልአይቲ ዓመት ኣብ ካልአይቲ ወርሒ ዘሩባቤል ወልዲ ሰላትኤል ኢያሱ ወዲዮ ጻድቕ እቶም ዝተረፉ ኣሕዋቶም ካህናት እዮም ካብ ምርኮ ኢየሩሳሌም ዝመፁ ኩላቶም ኮይኖም ቤት እግዚአብሔር ክሰርሑ ጀመሩ ኢሉ ማለት እዩ እግዚአብሔር ይመስገን ቃል ኣምላኽ ከምዚ ይብለና ምሕላው ቃልካ ኢሉ ዳዊት ናይ መን ኢሉ ናተይ ኢሉ ጊደይ ኢሉ እግዚአብሔር ይመስገን ቃል ኣምላኽ ትሕልዎ ንዓኻ ኢኻ ንማንም ሰብ ኢልካ ኣይኮንካን ማለት እዩ ንዓኻ ክትጥቀም ንስኻ ክትረብሕ ንዓኻ ክሕሸካ እዩ ማለት እዩ እግዚአብሔር ይመስገን ስለዚ እዚኦም ሰባት እዚኦም ከምኡ ኮይኖም ተላዒሎም ጀሚሮም ማለት እዩ እቶም ሃነፅቲ መቕደስ እግዚአብሔር ክስሩ ተኸለዉ ከዓ እቶም ካህናት ለቢሶም መለኸት ሒዞም ለዋውያን ደቂ ኣሳፍ ከዓ ጽናጽል ሒዞም ከምቲ ስርዓት ዳዊት ንጉስ እስራኤል ንእግዚአብሔር ከመስግኑ ደው ኢሎም ነበሩ ይብለና ስለዚ ክሰርሑ ጅምሩ ከለዉ ተነቓቂሖም ስለ ዘለዉ ተሓጒሶም እዮም ጀሚሮሞ እስራኤላውያን ምስ ሰገሩ ባሕሪ ብጣዕሚ ዘመስግኑ ካብ ዝነበሩ ሓንቲ መን እያ ነይራ ሚርያም ይብለና መጽሓፍ ቅዱስ ጽቡቕ ምስ ኮነልካ ምስ ሰለጠካ ከተመስግን ጽቡቕ እዩ እቶም ጸላእቲ ይሁዳን ቢንያምን ግን ይብለና ሕጂ ምዕራፍ 4 ዘሊለ የዘንብብ ደለኹ እቶም ተማሪኾም ዝነበሩ ንእግዚአብሔር ኣምላኽ እስራኤል መቕደስ ከም ዝሰርሑ ምስ ሰምዑ ናብ ዘሩባቤልን ናብ ዋናት ማይ ቤት ኣቦታትን ቀሪቦም ንሕና ከመኻትኩም ኣምላኽኩም ደሎና ካብታ ኤሳርሓዶን ንጉስ ኣሶር ናብዚ ዘምፃና መዓልቲ ጀሚርና ንዑ ሰዊና ኢና እሞ ኢሎም እቲ ኣሶራውያን ሪሻፍል እዮም ዝገብሮም ነይሮም ነቲ ህዝቢ ሓፍ ኣቢሎም ናብ ካልእ ዓዲ ምክንያቱ ኣንጻሮም ምእንታን ከይትስኡ ንስኻትኩም ክንሰርሒና ይብሎም ነው ዘሩባቤል ኢያሱ እንቶም ዝተረፉ ዋናታት ማይ ቤት ኣቦታት እስራኤልን ግና ንሕናስ ከምቲ ቂሮስ ንጉስ ፋርስ ዝኣዘዘና በይንና ንእግዚአብሔር ኣምላኽ ንሰርሓሉ ዳ እምበር ንስኻትኩም ሳናኹንኩም ንኣምላኽና ቤት ክትሰርሕሉ ኣይግባኣኩምን ይበልዎም ሽዑቶም ህዝቢ ተሃገር ከዓኒ ህዝቢ ይሁዳ ንህዝቢ ይሁዳ እንታይ ገበሩ ኢሉ ኣድከሙ ከይሰርሑ ድማ ኣፈራርህዎም እቲ ምኽሮም ከፍርሱ ድማ መኻሮ ተሻየጥሎም እዚ ከዓ ኣብ ኩሉ ዘመን ቂሮስ ንጉስ ፋርስ ክሳዕ መንግስቲ ዳርዮስ ንጉስ ፋርስ ኮነ ይብለና ማለት እዩ ስለዚ ቀዲሙ ዝመጾም ነገር እንታይ ማለት እዩ ፈተና ኣጋጢምዎም ማለት እዩ መጽሓፍ ቅዱስ ከምዚ ይብለና ቃል ኣምላኽ ዝሰምዕ ኣሎ ኢሉ ቃል ኣምላኽ ከዓ ሰሚዑ ዝገብሮ ኣሎ ኢሉ ሰማዕቲ ቃል ዘይኮንኩም ሲ እንታይ ይኩኑ ኢሉ ገበርቲ ቃል ኩኑ ኢሉ ርእስኹም እናጠበርኩም ኢሉ ሰብ ንምንታይ ቃል ኣምላኽ ዘይገብር ምክንያቱ ቃል ኣምላኽ ክትገብር ዋጋ እዩ ዘኽፍለካ ማለት እዩ ብጣዕሚ እዩ ዋጋ ዘኽፍለካ ስለዚ ሰለስተ ነገራት ተጠቂሞም ኣብዚ ኣድከምዎም ዝብል ሪላክስ ገይሮሞም እዩ ዝብለና እግዚአብሔር ዝተመስገነ ይኹን ንህዝቢ እግዚአብሔር ወይ ከዓ ንህዝቢ ኣምላኽ ሪላክስ እንድሕር ዳኣ ጌርኩሞ ኢሎም መን ይሽሙ በልዓም ዝበሃል ጠንቋሊ ወይ ድማ ኣዶኖ መጽሓፍ ቅዱስ በልዓም እዩ ዝብሎ ሰብኣይ እንታይ ኢልዎ ከይድካ ንዓርገመለ ኢልዎ እዚ ህዝቢ እዚ ንዓርገመለ ምስ በሎቱ ንጉስ ምስ ደየበ እንታይ ኢሉ ቧ ኢሉ መርገም ኣብ ያዕቆብ ኢሉ ጥንቆላ ኣብ እስራኤል እንታይ ይገብርን ኢሉ ነዚ ህዝቢ ዝኽረግሞ ይክእል ነይሉ ስለዚ መርገም ዘይኮንኩ ኣብዚ በሪኽ ቦታ ምስ መጻኹ እንታይ ኢሉ ምረቃ ይመጽኢለ ኢሉ እግዚአብሔር ዝተመስገነ ይኹን ናይ እግዚአብሔር ቃል ናይ ገዛእ ርእሱ ዝኾነ ናይ በረኸት ቃል እዩ ማልቲፕላይ ናይ ምግባር ክእለት ኣለዎ ናይ ምፍራይ ክእለት ኣለዎ
እግዚአብሔር استመስገነ ይሁን ኤርሚያስ ሓደ ጊዜ እንታይ ኢሉ ቆልዓ ያነ ኢሉ እግዚአብሔር እዚ አይፈትዎን እዩ ትሕትና ከይመስለኩም እዚ አጉል ትሕትና እዚ አነ ቆልዓ ኢሉ አነ ወታ ኢሉ ሙሴ ጊዶን እንታይ ኢሉ ንፍዓንተ ንኾን ነርና ዳ ምስ ሚዶናያን ከማን ገጢመስ ምነፋዓኩ ነረ ኢሉ ብሙሎም ናይ አምላኽ ሰባት ረይዎም ሳኦል ቢንያማዊ ስለ ዝኾነ ምስ ኩሉ ቁመቱ አምታይ ተሸግዑ ገርመን ያመ ገይሮም ብዙ ኩሉ ቁመቱ ከም ተሸግዑ ከማን ምክንያቱ አነ ከምታይ ኢሉ ቢንያማውያን ብጣዕሚ እቶም ዝወሓዱ ህዝቢ እዮም ምክንያቱ ሓደ ጊዜ ኣብ ሲቪል ዎር ወይ ካብቲ ዝነበሮም ኩናት ጠፊኦም እዮም 400 ሰባት ጥራይ ስለ ዝተረፉ ኣብ እስራኤል ዝወሓዱ አነ ዝናኣሽኩ ዓሌት ኢሉ ዝወሓደ እዩ እግዚአብሔር ግን አምንታይ ተኣማሚኑ ይሰርሕ ኣብ ቃሉ ኣብ ገዛእ ርእሱ ኣብ ቅልጽሙ ይብለና እግዚአብሔር ይመስገን እቲ መጽመቁ ወይንሲ ከይደሲ እንታይ ገበርኩ ኢሉ እግዚአብሔር በቃ ክዋጋእ ከይደ ክዳነይ ቀይሕ ኢሉ በቃ ኣብቲ መጽመቁ ኮይነ ድሓር ግን እንታይ ኢሉ እንተረኣኹ ጎነይ ኢሉ እግዚአብሔር ዝድግፈንስ ኢና ኢሉ ንኣምላኽ ወላ ሓደ ሰብ ክድግፎ ኣይክእልኒ ዝድግፈንስ ኢና ኢሉ ቅልጽመ ይረዳእትኒ ንእግዚአብሔር ቅልጽሙ ጥራይ ዝረድኦ ናይ እግዚአብሔር ቃል ናይ ገዛእ ርእሱ ዝኾነ ፍረ ከፍሪ ዝኽእል ቃል እዩ ኢና ንብል ዘለና ኣምላኽ ዝተመስገነ ይኹን ስለዚ እንታይ ኢልዎ ኤርምያስ እቲ ቃል ከም ዝፍጸም ዝገብሮ ከም ዝተግሃሉ መን ኢልዎ ኣነ ኢልዎ ቃል እግዚአብሔር ኩሉ ግዜ እዚኣ ክንፈልጦ ኣለና ማለት እዩ ናይ ገዛእ ርእሱ እንታይ ኣለዎ ሓይሊ ኣለዎ ኣምላኽ ዝተመስገነ ይኹን ሮሜ ክጽሕፍ ከሎ ጳውሎስ ከምኡ ኢሉ ጻድቕ ብእምነቱ እዩ ዝድሕን እዩ ዝብል እሞ ኢሉ እቲ ጽድቂ ኣምላኽ ኢሉ ካብ እምነት ናብ እምነት ማለት እዩ እንዳደይብካ ክትከይድ ከለኻ ማለት እዩ ነቲ ቃል ኣምላኽ እንዳኣመንካ ክትከይድ ከለኻ ማለት እዩ እግዚአብሔር ይመስገን ምክንያቱ እምነት ኩሉ ግዜ ኣብ ምንታይ እዩ ኣብ ቃል እዩ መሰረታዊ እዚ እምነት ኣብ ቃል እግዚአብሔር እዩ ካብ እምነት ናብ እምነት ብኡ ይጋሃድ እዩ ኢሉ ማለት እዩ እግዚአብሔር ይመስገን ጻድቕ ብእምነት እዩ ዝነብር እሞ እንታይ ይገብር እዩ እቲ ቃል ከዓኒ ካብ ምንታይ ናብ ምንታይ ይኸይድ እንዳኣመንካ ምስከድካ እንዳተጋሃደ እዩ ዝኸይድ ሓይሉ እንዳወሰኸ እዩ ዝኸይድ ማለት እዩ እግዚአብሔር ይመስገን ንዝኣምኖ ዘበለ ከዓኒ እንታይ ዝገብር እዩ ከድሕን ዝኽእል ሓይል ኣለዎ ረስኪው እዩ ዝገብር ማለት እዩ ይብጆ እዩ እግዚአብሔር ይመስገን የውፅእ እዩ ማለት እዩ ኣምላኽ ዝተመስገነ ይኹን ስለዚ ሓደ መገዲ ክትገብር ትኽእል ኢልዎ በልዓም ነቲ ንጉስ እንታይ ኢልዎ ንደቂ እስራኤል በቃ ኣመናዝር ቀርበሎም ኢልዎ በቃ ስሕቶም ኢልዎ ኣብ ሓጢኣት የእትዎም ኢሉ እግዚአብሔር ክገድፎም እዩ ወይ ከዓ ናይ እግዚአብሔር ሓይሊ ካብኦም ክልቀቕ እንተኮይኑ በዚ ጥራይ ኸ እምበር እቲ ህዝቢ እንታይ ኢልዎ ብሩኽ እዩ ነዚ ህዝቢ ክትረግሞ ኣይትኽእልኒ ኢኻ ኢልዎ ክረግሞ ኢሉ ናብ ላዕሊ ደይቡ ኢንፋክት ንበልዓም ብብሩር ብወርቂ ብትሕዝቶ ገይሩ እዩ ኣታሊልዎ እቲ ንጉስ ክወፂኡ ከማን ላዕሊ ደይቡ እንታይ ክገብር ኣይከኣለን ክረግም ኣይከኣለን እግዚአብሔር ዝተመስገነ ይኹን ምክንያቱ ናይ እግዚአብሔር ቃል ናይ በረኸት ቃል እዩ ነቲ ቃል ዝፀውር ዘበለ ህዝቢ ከዓ እንታይ እዩ ብሩኽ እዩ እግዚአብሔር ዝተመስገነ ይኹን እግዚአብሔር ዝኣምለኹ ህዝቢ ይብለና ቃል እግዚአብሔር እስራኤላውያን ኩሉ ግዜ ሪኢኹም እግዚአብሔር ዝሓስቡ ሓሳብ ሰናይ ኢልዎም ትፈልጡ ዲኹም ኣብ ኤርምያስ ዘሎ ኣነ ዝሓስበልኩም ሓሳብ ሰናይን ጽቡቕን ኢሲ ንምርኮ እንዳተኸዱ እዮም ዝብሎም ዘሎ ንምርኮ እንዳኸድካስ ንምርኮ እዮም ዝኸዱ ነይሮም ማርኹ እዮም ነይሮም ግን እግዚአብሔር እንታይ ኢሎም ኣነ ዝሓስበልኩም ሓሳብ ሰናይ ኢልዎም ምክንያቱ ንኩሉ ግዜ ስሙ ዝፀሩ ህዝቢ ስለ ዝኾኑ ማለት እዩ ኣፍቲ ተማሪኾምሉ ዝነበሩ ከዓኒ ፕሮስፐሮስ እዮም ነይሮም ዝሰልጦም እዮም ነይሮም ኣዝዮም በቃ ዝሰለጦም ህዝቢ ስለ ዝነበሩ ሃማን እንታይ ኢልዎ ኣብዚ ማእከል ህዝቢ ሲ ኢልዎ እንታይ ኣሎ ኢልዎ ፍሉይ ህዝቢ ኣሎ ኢልዎ ፍሉይ ህዝቢ በቃ ተሓዊሱ ምስቲ ህዝቢ ናቱ አይደንቲቲ ሓልዩ እኳ እንተነበረ ግን ፍሉይ ህዝቢ ኣሎ ኣብዚ ማእከል ህዝብኻ ዝተዘርዘረ ኣብዚ ማእከል ህዝብኻ ኣሎ ኢልዎ ንሱ እንታይ ይገብርን ኢሉ ኣይሰምዕን ኢሉ ኣይሰምዕን እዩ እስራኤል እዚኣ እቲ ድሕሪኦም እቲ መጽሓፍ ይገንጸል ኢልዎም ብዛዕባ እዛ ህዝቢ ከተማ እዚኣ ከዓ ድለዩን መርምሩን ኢሉ ካብ ቀደማ እንታይ ኢሉ ዓላዊት ኢሉ ምክንያቱ ነቲ ናይ ንጉስ ቃል ኣይትሰምዕን እያ እግዚአብሔር ይመስገን ድሕሪ ዳኣና ኣምላኽ ትሰምዕ ኮንካ ምስ ካልእ ሰብዓ ኣይሰማማዕን ኢኻ ማለት እዩ ዓላዊ ወይ ከዓ ረበልዮስ እዩ ሽምካ ማለት እዩ ስለዚ ሓደ መገዲ ዝተጠቕመሉ ጸላኢ ኣብዚ እንታይ ገይርዎም ኢሉና ኣድከሞም ኢሉ ሪላክስ ገይርዎም ኢሉ በቃ ሪላክስ ገይርዎም በቃ ምዝንጋዓት እዮም ተዛንዮም ከይሰርሑ ድማ እንታይ ገይርዎም ካልኣይ ዝተጠቕመሉ ከዓ ኣፈራርህዎም ኢሉ
ሳልሳይ ቃኒ ነቲ ምኽሮም ከፍርሱ መኻሮኻ ተሻይጥሎም ኢልና ላባን ክልክዕኮም ይገይርዎን ያዕቆብ ክልተ ሰለስተ ነገር ተጠቂሙ ሓደ እንታይ ገይርዎ ደቁ ሂብዎ ድምዚያ ኢሉ ካልኣይ ከዓ ዓስቡ 10 ግዜ ለዋዊጦ ሳልሳይ ቃኒ ኤክስፕሎይት ገብሮ ወይ ከዓ ንኸደናግሮ እንታይ ኢልዎ ንምንታይ ደቀይስ ከም ተዘምታስታይ ትገብረን ኢልዎ ተወስደን ብምህዳም ተወስደን ኢልዎን በዓል ገይሮ ዶይ መፋነኽኻን ኢልዎ ግን ክቐትሎ እዩ ዝኸይድ ነይሩ ወይ ከዓኒ ክምንጥሎ እዩ ዝኸይድ ነይሩ ማለት እዩ እግዚአብሔር ግና ኩሉ ግዜ ንቃሉ ዝተጋሃሉ ኣምላኽ እግዚአብሔር ይመስገን እግዚአብሔር ኩሉ ግዜ ናበይ ዝመልሰካ ናብ ቃሉ ዝመልሰካ ስለዚ እግዚአብሔር ሓደ ነገር ኢልዎም ኣብ ትንቢት ሃጌ እንታይ ኢልዎም 16 ዓመት ከም ዝጸንሑ እዩ ዝነገረና ቃል እግዚአብሔር እቲ እግዚአብሔር ትስርሕ ቤት እግዚአብሔር ትስርሓሉ ግዜ ስሙ ሕጂ ይኮነን ኢልዎም ኢሎም ሓሲቦም ቶም ህዝቢ ኦኬ ስለዚ ካብ ዘይሰለጠና ካብ ዘይከናወነና እንታይ ማለት እዩ ኣምላኽ ቤት ክንሰርሓሉ ዝደለየና እዋን ሕጂ ኣይኮነን ኢልዎም ሓሲቦም ማለት እዩ እግዚአብሔር ከዓ እንታይ ኢልዎም መገድኹም ሕሰቡ ኢልዎም ካልኩሌት ክግበርዎ ክንደይ እትኹም ክንደይ ኣውፅኹም እግዚአብሔር ካልኩሌት ትገብር ብጣዕሚ ዘተባብዓካ መን እዩ ቤት ክሰርሕሲ ኣቐዲሙ እንታይ ኢሉ ኮፍ ኢሉ እንታይ ዘይገብር ኢሉ ዘይፀባፀብ ኢቫሉዌት ክንገብር ብጣዕሚ ዝደሊ ሙሴ ኣብ ቤት ነገስታት እዩ ነይሩ ሓቀይ ቤት ፈርዖን እዩ ነይሩ ክወፅእ ከሎ እንታይ ይብለና ቃል ኣምላኽ ናብቲ ዓስቢ ጠመተ ኢሉ ክንድምንታይ ክረክብ ይኽእል ኢሉ ሓሲቡ ማለት እዩ ሪኢኹም ኣብ ቤት ፈርዖን ንጉስ ክኸውን እዩ ዝፅበ ዘሎ ወዲ ጓል ፈርዖን ተባሂሉ ዓብዩ ንጉስ ክኸውን እዩ ዝፅበዮ ዘሎ ማለት እዩ ንጉስ ክኸውን እንዳተፀበዮ እንድሕር ዳ እዚ ምስ እስራኤላውያን ምስቶም ስሌቭስ ክትሓበር ጀሚሩ ክመፆ ዝኽእል ሪስክ ኣቐዲሙ እንታይ ገይርዎ እዩ ሓሲቡሉ እዩ ኣላምላኽ ከምኡ እዩ ዝብለና ናብቲ ዓስቢ ጠመቶም ኢሉ ካብ ንግዝኡ ብሓጢኣት ባሃዝብሎስ ኢሉ ምስ ህዝቢ ኣምላኽ መከራ ክፀግብ ነቲ ፀርፊ ክርስቶስ ንዑ እንታይ ገይርዎ ኢልና መሪፅዎ ኢቫሉዌት ገይሩ ማለት እዩ ምላኽ ዝተመስገነ ይኹን ቃል እግዚአብሔር ስቲዋርድሺፕ ወይ ድማ ገንዘብ ሓደራ እዩ ገንዘብ ሕድሪ እዩ ነቲ ገንዘብ ሕድሪ ምሕላው ከም ዘለኒ ኢሉ ጳውሎስ ማለት እዩ እግዚአብሔር ይመስገን ስለዚ ኣብ ትንቢት ሃጌ እንድሕር ዳርየናዮም በዓር እንታይ ኢልዎም ሕሰቡ ኢልዎም ማለት እዩ እግዚአብሔር ይመስገን እንታይ ኢልዎም እግዚአብሔር ሕሰቡ ኢልዎም እቲ ቃል ኣምላኽ ከነንብቦ ኢና ሃጌ ምዕራፍ ሓደ ሕሰቡ ክንደይ እትኹም ክንደይ ኣውፅኹም ኣነ ከዓ ነቲ ዘእተኹሞስ እንታይ ገይረ ኢልዎ ኡፍ ኢለሉ ኢሉ ማለት እዩ ብኻልአይቲ ዓመት ንጉስ ዳርዮስ ይብለና እዚ ሕጂ ተኻልኣይ ማለት እዩ ተቐዳማይ ኣይኮነን 16 ዓመት ከም ዝፀንሑ ኢና ንሪኦ ካብዚ እግዚአብሔር ጎይታ ሰራዊት ብልብኹም መገድኹም ሕሰቡ ቁጥሪ 7 እዩ ዘንብብ ዘለኹ ሓደ 7 ሃጌ ኣብ ኣኽራን ደይቡ ዕንጨይቲ ኣምፁ ቅድሚ ግን እንታይ ኢልዎም እግዚአብሔር ጎይታ ሰራዊት ከም ዝብል ኣሎ እቲ ግዜ ቤት እግዚአብሔር ቁፅሪ 2 ማለት እዩ እትስርሓሉ ግዜ ኣይበፅሐን ይብል ኣሎ ግና ከዛ ቤት እዚኣ ዓንያ ክላስ ንስኻትኩም ኣብ ስሉም ኣባይትኩም ክትነብሩ ዶ ግዜኹም ይብል ቃል እግዚአብሔር ዝብል ብኢድ ነቢ ሃጌ መፀ ኢሉ ሽዑ ንሶም እንታይ ገይሮም ደይቡ ከም ዝግበሩ ምስ በሎም ሽዑ ዘሩባቤል ወዲ ሰላትኤል ኢሉ ኢያሱ ወዲዮ ጻዳቕ ሊቀ ካህናት እቶም ኣብ ህዝቢ ዝተረፉ ንደጋሃይ እግዚአብሔር ኣምላኾምን ነቃል ነቢ ሃግን ከምቲ እግዚአብሔር ኣምላኾም ዝለኣኾም እንታይ ገበርዎ ሰምዕዎ ይብለና እግዚአብሔር ይመስገን ቃል ኣምላኽ እንታይ ክትገብሮ ትሰምዖ ቃል ኣምላኽ እንታይ ትገብሮ ኣብ ልብኻ ተዓቕሮን ትሕልዎን ኣምላኽ ዝተመስገነ ይኹን እንታይ ኢሎም ከምቲ እግዚአብሔር እቶም ህዝብኻ ኣብ ቅድሚ እግዚአብሔር እንታይ ገበሩ ኢልና ፈርሁ ኢሉ እግዚአብሔር ይመስገን ኣብ ቅድሚ እግዚአብሔር ነቲ ቃል ኣምላኽ ቦታ ስለ ዝሃብዎ ብልቦም እንታይ ገይሮም ፈሪሖም ኣብ ቅድሚ እግዚአብሔር ሓደ ግዜ ቃል እግዚአብሔር ምስ ነገሮም ኣብ ግብረ ሐዋርያት እንታይ ብለና እቲ ህዝቢ ድማ ልቡ እንታይ ገበረ ኢሉ ተወግአ ኢሉ ብቃል ኣምላኽ ዝፈርህ እግዚአብሔር እንታይ ዝገብራ ደው ይዘብሎ ብምሉእ ሓሲብዎ ፀንሐ ሪኢኹም ኣከኣብ እቲ ዝኸፍአ መራሒ እዩ ነይሩ ኣብ እስራኤል ንህዝቢ እስራኤል ብዙሕ ኣጋጊዎ እግዚአብሔር ከዓ ዓብ ፍርዲ ከምፅእ ኢሉ በቃ ንቤት ኣከኣብ እንታይ ክገብራ ኢሉ ኮስትራ ኢሉ ድሓር ኣከኣብ እንታይ ገይሩ ተነሲሑ ኣከኣብ ኣብ ቅድመይ ከመይ ገይሩ ከም ዝተታሕተ ልቡሲ ርኢኻ ደለኻ ይብል እግዚአብሔር at any point እንታይ ኣለዎ turning point ኣለዎ ማለት እዩ ንዝኾነ ነገር ይቕበል እዩ ኣብታ መጨረሽታ ዋላ ትኾን ምክንያቱ እንታይ ንሱ ምሕረቱ ንዘለኣለም እዩ ዝነብር እግዚአብሔር ሽምካ መን እዩ ምስባል እግዚአብሔር ምሕረቱ ንዘለኣለም እዩ ዝነብር ሽመ ኢሉ እግዚአብሔር ይመስገን ስለዚ ቃል እግዚአብሔር ኣብቲ
أبتزحلق الأوان أبتسمعك هاي أوان إخبار شو أنت يقبر شو يزل الوقت مالتي إخبار استمسكني يكون نايك أدم ما يتحسبوا يلو قال إخبار نايك أدم ده حسب الناس غاخرة نايك بس أقول عزا خاز دقوس نايك سأل حساب تراي يقول كميل الله طبعا كلمون أنت دليلكم طبعا زوجة الله توس نبتخي استعفره بلقس ذهب أملاخيله حد شرقم كم زيلهم ترجم ماله نبت نسخاست مال خمسين يركان دي خايبله ويك خمس غير كان دي خايبله እግዚአብሔር ይመስገን እግዚአብሔር استناي قدم اي ገንጽልኒ እንድሕር ዳ ተነሲሕካ ተወዲዩ ልብኻ ትሕት እንድሕር አቢልካ ተወዲዩ እግዚአብሔር ሓደ ነገር ይኻብሰብ ዘለ ማለት እዩ በቃል አምላኽ ዝፈርህ ዝምብድበድ እግዚአብሔር ይመስገን እዞም ህዝብ እዚኦም እንታይም ገይሮም ንቃል እግዚአብሔር ምሰምዕዎ እብለና እቶም ህዝብ ኣብ ቅድሚ እግዚአብሔር እንታይ ገበሩ ኢሉ ፈርሁ ኢሉ ስለዚህ እግዚአብሔር ኮም ኢሉ أكاب تريول لخا دو خماي كم زفرايلو خماي كم زتحات رؤسو دو ترئ لخا إلو እግዚአብሔር شو أنت يتقبر تقطع حسيب ونبرة دو يزبلو مالتي أملاخ استمسكن يكون هاجي لوخ እግዚአብሔር بتا እግዚአብሔር بتا ملخت እግዚአብሔር نهزبي أنا مسخاتكم إيه يبل እግዚአብሔር إلو تزاربو ميلو شو እግዚአብሔር يمسكن እግዚአብሔር كل እግዚአ من تايو أبزور يهزبو إيو እግዚአብሔር يمسكن ولا هو قص كله ولا خنقف كله እግዚአብሔር مسمني أبزوري حزبي እግዚአብሔር مس حزبي أملاخ يمسكن كميلو والله تي أما أكل تنشو عت محبرات كأنت يزقبريلو زمان على السيل እግዚአብሔር يمسكن تن محبرات كو بق أبمول أن أبحثيات ينيرا ويد ما أبجيجان يران ويكم እግዚአብሔር على እግዚአብሔር زنجران أين بران بجكا فيلادلفيا قلت هايلو أما أكل تنشو عت محبرات أنت يزقبريلو زمان على السيل እግዚአብሔር يمسكن እግዚአብሔር التحديات موقاسة أي تفرحيلو تمام قست بقى حقيقة ناتكيا እግዚአብሔር يمسكن أدام مزبغ أكن እግዚአብሔር فرهو هجي لوخ እግዚአብሔር بتامعت تيان هزبي أنا مسخاتكم يلوم እግዚአብሔር كأشعو إلو حج እግዚአብሔር تغبر جميرو خطبو عم جميرو እግዚአብሔር يمسكن كنا عم جميرو انتايب لنا قصر 14 እግዚአብሔር كأن منفس زربابيل ولد صلاة إل مثلنا يهودا منفس إياس وديو صدا ليك أخانات منفس كلهم أتوم هزبن انتاي قولوا لنا أنكحو እግዚአብሔር يمسكن انتاي قيرو أنكحو إلو أملاخ استمسكن يكون سلازي حد السبن من تايو قال أملاخ زي إزاز وي زي سمع عند حريبنا فرس لزخونا مسحاب قدس ناي امنت أنصار فرهت رايز بلو سلسة ميتن سوسان حمشان أي تفرها زبلا مسحاب قدس كم زلو كونكوردانسي نقرانا قويتا انتايلو اما نمبر انتاي تكبريلو حجي السبس فريهيدو يتبل انتاي مالتي تخونتات يزفروها مالتي تأب كبابي يزولو يزفرح دحر دا زي أجرناسي أبيك نبرينا يلوم يحاسبون يروم مالت لازم بيتهم كانسو يقوين يروم እግዚአብሔር ግን አንተ አይልዎም ብሩር ናይተይሉ ወርቅ ካና የመን ይልዎም ሀገ ቁጥርሽ ክልተ ምዕራፍ ክልተ ቁጥር 8 ወርቂ ናተዩ ብሩር ካና የመን ይሉ እግዚአብሔር ናተዩ ይብል እግዚአብሔር ይሉ እግዚአብሔር ይመስገን እግዚአብሔር ሁሉ ነገር ናቱ everything ሁሉ ነገር ናይ መን ናይ እግዚአብሔር ዳንኤል ምዕራፍ 4 ቁጥር 17 እቲ ንጉስ ነብኳድነጻር እንታይሉ እትልዑል ኣብ መንግስት ሰብ ከም ዝመለኽ ይሉ نزدل يا أخي مزهبه من تخفلت طويل أملاخ استمسكني يقول نجزاء راسرار حبة عميز قرن نتنقصي نقص نبقى نتصار مالتها بزمانه تها سوبر باورز نبرت مالتي كم زبالكم مجمرتها قبل صانع من يوم نحار عصور كوينا نحار بابلونيان أب زمان بابلونيان بقى تزبرت عن نقص نبرة شعسي مالتي 220 شعة هجرات بلنا ويكا ستيتس ويكا هزبتها أب تحديو زحزة 70 يورو مالتي دليتو قبر زغل نقص إني روبت جزيتي جن እግዚአብሔር حنت نجار كردو أدلي ناتو خمسة يكونه فاتيو خمسة هابو كردو مسدلي تحلم حليموس تحلم خارج سعوة معناته دانيال متي أنا خمسة حلم حليمة تيلو خم يجيرو سمعه تحلم حليموس تحلم خان تجيرو أرسعوه تعمي زجر دحار دانيال كا سقط صبوت نجيرو من توم ناتو نبور ترجم تحلمي هم ده لغة ما غيركم ترجموا عن الناس كونفرشن قلت لكم هذا علم نقولني في التحقيقات نقولني لهم حلم حد جزء أنصار يزخون بحال حد جزء خات إذا سخم دليل كاجر كهات فتحوا مالت كوي فتح علم يسيد ليه تجير يفتحوا حجي كم أخي تخون تحرد أخوينا تعسيا مالتي أملاخ استمسكن يخون
أربعة منجستات أريو يوم أربعة منجستات كم خمس بقول منجستات كم تصير ميلهم نظام كلهم جنا يتسب زيتون كفويلو እግዚአብሔር ይመስገን يتسب متى زي جبرو زيتون كفو حدا أمني ده جبريلو ما تسخل رئيلو دعابي خير دعابي خير دجوبه خينيلو ده حر نظام منجست نزعب مثل نتاجروا شف ليقو أبتجزيت إنه بكار نتصار ناتو مثل أبتهاجر جيرون يريز بال كفا بيلو سيز من الله خنيرو حجي እግዚአብሔር جنا نزل مثل زي أريو كم زي يروح يشفلاي كم زي يلو تناي أملاخ سنزدله يو خمس باص من تانك تفلت يلو እግዚአብሔር ይመስገን قال أملاخ كم زبلنا نس مدري እግዚአብሔር مدري أمتى سريت والله البحري أبو حيس كاقي موالو يلنا مدرن ملأتنا نايمن يلو ناي እግዚአብሔር أملاخ يمسكن مدرن ملأتنا نايمن يلو ناي እግዚአብሔር يبلنا تلعو الأمن قصب كم زجز كأني نهزاب من تانك قلت نزدله يا خاطر من قصتيبه ورقم برورن كأجزابير نايمن يلو ناتيو يلو زابير يمسكن كله نايمن يلو نايجزابير يلو ملاحظة مسكن يهون سلز إزي كفلت سلز دلي كم إلوام مالتيو زابير يمسكن سلز زوم هزب زيوم تاين داقبور مسيام انداتو بعمسيام انداتو نمن تاين قال زابير ريسبوند رخت قبر كلها نقال زابير كتسمع إلكا قبل باغت عقر إلكا قدام يبوتها بيوت كاتبو إلكا مستبقسكا دوز بلكا زيابيري سب جزاروس أنت خجبر يكلني دو قبل يكلني قال زيابير أي بتعمل كبيد نجاري كلتها ثلاثة نجارات أنصار زخنا نجار الزكاة خيري نابنت ما تحقق الناس كات خير كم زل خير سدحرك عبت زلك عقبب ردعنا له خلت نجار بحدا نجارون الزكاة يخيل يوم مالتي نسألها تخاف في طبلك خبيد زخنا نجار مالتي حما عن زجبر كاسي عيتك أيامه ويحما عيت مل سول جلت راي كونني لكا كل عيتي أفكرون كل يلو مالتي it's divine is ويكاني ملكوتاوي مالتي بجزار سب جبر أي كلني مالتي سلازق على الجزائر كت جبر إلك كت بجس كلها respond كت جمر كلها نا الجزائر منفس شعو أبي واتك عي يجمر مالتي عم لاخست مسكن يخون كم زيب لنا الجزائر كان منفسهم مسنقحو نساتهم كأبتها خليت عمت نجوس داري بسات سيت ورحي نبتها ورحي دم بالعشرين أربعة المعلت مصوخ الجزائر كابيت صار حلو جميرة مالتي لكن قال تأجم كعبد حريو أقات إمام ويدما قال شكر كأقات إمام سخان تاي تماسا سالقينو ده قبرهم جميرة كاسيسهم لهم كاسيسهم نبت نجوس كيرهم دو أبي لهم مالتي الجزائر جنا بزون أيته حق وسن مالتي الجزائر مسكن نتايب لنا أبزي دحرزنا جرزقة من قستي بتاع جزيتي سجر كن يوربا مسفن زنبرة شو منوعي تات ناين شتار بوز ناين إلو توم بتصقطهم مسيام كم زبالوا نزابيت زي أخذ صرح وخام مكاوي عم كتحدثوا من أزازكم إلهم أنت صارنا ينوجس زخنة أزازي مالتي جن جزائر نتايب له ماله تبقص صرح وابله ماله مالتي حجي أب حدا جا إمزاتو زلوتي وطن ريح مالهم مزح جزين تاينا نحسب نإسرائيل وين زان تخن بكلنا خبتي وتنا استفلي جرنا نانريو unfortunately تماس أسالي ما هي أتوقع على جزائر أب أم تايو كأزاز وز نقرم أبتن قالوا سمعهم بو برتعهم كأزاز وز لبو تايو زخبدم مبر أبت نورمال جزء إسرائيل وين عزيز يوم هيمانو تامينات عزيز يوم نجزء أبير زدليو ويك traditionally نتناتهم إمنت practice زقبري أمني رام مالتي أب كم زوان كون كل جنا كبير نجاري عزيز وام مالتي دايلومم من كتسرحوا عزيزكم خنياتو دو أبلو زبلت إزاز ما تسيو تنقص عزيز وامي كان ببويزي مبارس كبايت إزاز كسعزو وهابيلو قصر بعته قصر عشران حدا معرف أربعة قصر عشران حدا إزرائيل زين بدله مبارسي كبايت إزاز كسعزو وهاب توم سبات سرح كحدقو نتاخذ ما أخيت سرح أنت يقبوري لهم عززو بزنا جرز شلل كيتو بلو تتأنقعو سلام أنت عيتنا نجستات زقود كفو إن بزحه زخيد زابيري مسكن سب على أملاخ إزاز مستبقسة انتهي يصنعه قال زابيري يصنعه مالتي زابيري مسكن قويتان بيتروس انتهي له نعايلو حكي له
سخام إزاز سخام تكون كان في فلتسي بزلع البحر خيد أزن مس بولس نعايلوا أبلع البحري خيد جميرو صبو خيد نيرو بحر جنتاي جبر بلنا نت بحر خط أمتو جميرو نت بحر خط أمتو مس جمر أنت أتيوا فره أتيوا سلازم خط أحل جميرو مالتي أب كم زدوق فوقنا مني قويتاي من تايت ولا وليلو እግዚአብሔር ይመስገን እግዚአብሔር ነታ ንእሽተይ ጧፍ እንታይ ገብራኒ ነታ ጭልምልም ትብል እንታይ ገብራኒ አይጥፋኒ ንጭፍልቅ ሻምብቆ እንታይ ገብሮኒ او يستاخلو ንጭፍልቅ ሻምብቆ يستاخلو ነቲ ዝተክ ጧፍ ካንታይ ገብሮኒ አይጥፋኒ መሊሲዩ ዘብርሆ ማለት እዩ እግዚአብሔር ይመስገን እግዚአብሔር ግን ካብሰብ እንታይ ይደሊ ሪስፖንድ ክገብርና ቃል አምላኽ ይደሊ ማለት እዩ አምላኽ ዝተመስገነ ይኹን ሽዑ ይብለና كم تزخون جيرنا سم اتهم نزعيو زي سم تايلمم هاونا يلمم شعو كم تزخون جيرنا سم اتهم نزعيو زي زعيو سبات نجرنا يوم يلم من يوم زيوم نتم مرحت مالتي شمم هاونا يلمم عين أملهم أبتم عبيتي أيهود نبرتهم مو إلو زابير مسكن عين تجزابير بلنا على زابير أمنتين دزور إلو أبزلنا مدرين دزورا سلزي أبزابو تاوزي أم فتحاني من كريا جميرا نزوم ناتو كريا جميرا مالتي شعو خم تزخون جيرنا سمتهم نزعيو زعيو سبات نجرنا يوم عين أملهم جنا أبتم عبيتي أيهود نبرتهم مو إذا نجرزين داريس كسع زنقرون من لاش دم بزعبو دبدب يخسع زمتسن نتعيو أيب كروان إلو نمنتاي عين تجزابير أبزلنا مدرين دزورا نمن نتوم بملؤ لبوم ناو تسقع من تان تقبرون بلنا على جزابير انتان كتصنع عامله سب صنع بمنتايو بأملاخ يصنع مالتي أملاخ استمسكن يخون سب صنع بمنتايو بجزابير يصنع جزابير كاني كمو إلوا مالتي سلازي زكرياس معرف 4 جزابير قال هيبوام نمنتايو تصنعهم نحريلنا جزابير أبزبوتا زقاني هيبوام مالتي زكرياس يهيبوام زكرياسن هاجين أب حد أوان زنورو نبياتهم أب زمن من يوم نيرم أب زمن زربابيل جزيز نورو يوم مالتي لذي حد قال هيبوام زكرياس سواء تايلوم معرف 4 كاب قطر شدش خم بويه شعو نسو مسلسة إزي إتن زربابيل زخون قال إجزابير يو إلوا زربابيل كم من تاي عليتي كم نجستات عليتي لأن الجستات عليه كل جزين تيام زجبرو يمهاريهم كابت هزبهم زلا على تمرتيهم زمهارو دانيال كمارخ كله ودع 10 حمش عمتني ريبال نمن تايو تنقص وسيدوا مهنياتو نتنقص كابتهم قاسوت زنبرو كابتهم نورمال بيزانت هزبي أمسيو خسلت إن كعبي لبعلو ناي نقص مينتاليتي يبولون ناي مجزع سن حسابون يبولون سلاز بقدر على لنتايو كابتهم عليه نجستات أمسيهم نعم ترينينج مهاري سلاز زروبابيل كاني كابتهم عليه تيوم ينيرو كابتوم ناي داويت عليت يو نيرو مالتي سلازي كابت هزبو زحاش سكيل نيرو يمزبلو كابت هزبي كابتي ليمانز نبره زحاش سكيل زحاش قلت زحاش ناي من معدار كلت نيرو እግዚአብሔር ግን ታይልዎ ንሱ ኸዓ ተዛረበን ዝነበረ መልአኽ ጎይታይ አብጦ ሽድሻ በመንፈሰይ እምበር ይሉ ብኽእለትን በኃይልን አይኮነን ይብል እግዚአብሔር ጎይታ ሰራዊት አታዕብኸረን መን ኢኻ ኢልዎ ኣብ ቅድሚ ዘሩባቤል ጎልጎል ክትከውን ኢኻ ጸጋ ንዕኡ እናተባህለ ክጭደር ከሎ እቲ እምኒ ርእሲ ከውጾ እዩ ኢሉ ነገረኒ ኢልዎም እግዚአብሔር ይመስገን እዚ እግዚአብሔር እንታይ ዝገብር ኩሉ ግዜ ዘጸናንዕ ትንቢት ይህብ ዝመርሕ ትንቢት ይህብ ዘበራትዕ ትንቢት ይህብ እግዚአብሔር ይመስገን እቲ ሰብ ግን ናቱ እንታይ ይገብር ናቱ ውሳኔ نقل أملاك إزاز جن ناتوي محلاو قال كان يمني ناتي محلاو قال إجزابير ناتي إجزابير استمسكني يكون كم زيلو لهم قبض سينما قدوس بمنتاي جيريو زنت هايلو ويك أزك أنا عايلو إجزابير يمسكن ده مالتيو بتقال إجزابير جيرو نجزار أصلا تاي جبرا تيوني جبرا مالتيو مستقل أملاك سي نتزي سامع استبور نزخنا ويكاني زي إزاز يوتون تاي قبره قدم يحرسوا مالتي قبس كم جيرو إنما قدون تاي قبره بكن إجزابير زك أنا عيلو أملاك استمسكني يكون ثلاث إجزابير تايلو بحايل بخير أب كم زعينة نايفر وان كله مالتي تيوم هزبخ أخي الصمم تعيو غايب كوروان ينقروا مالو
ስለዚ ኣብዚ ቦታ እዚ ሸሞንተ ዝኸውን ራእይ ዘካርያስ ርኢ ኣሎ ሓደ ካብኡ እዚ ቃል እዚ ኣምላኽ እግዚአብሔር ይመስገን እንታይ ኢልዎም ብሓይልን ብኽእለትን ኣይኮነን ኢሉ እግዚአብሔር ይመስገን not by mighty ክእለትና ዘበለስ ኢሉ ሎ ጳውሎስ ኣብ ዝተፈላለዩ ዓዲ ኸይድ ከሎ ጳውሎስ ኣብ ኣዝዩ ዘፍርሕ ቦታታት ይኸይድ ነይሩ እቲ እግዚአብሔር ዝለኣኾ ተልእኾ ከቢድ ነገር እዩ ገንዘብ ሕድሪ እዩ እግዚአብሔር ይመስገን ቃል ኣምላኽ እዩ ቃል ኣምላኽ እንታይ እዩ ገንዘብ ሕድሪ እዩ ምዕራፍ 7 ማቴዎስ ከም ዝብለና ቃል እግዚአብሔር ምዕራፍ 25 ይቕረታ ሓደ ሰብኣይሲ ክጻባጸብ እንታይ ገይሩ ድሓር እንታን ክጻባጸቦም እንታይ ገይሮም መክሊት ሂቦም ሓቀዶ ታለንት ይብለና ወይ ከዓኒ ከም ብቦ የተቃል ምዕራፍ 25 ማቴዎስ ንገሊኦም 5 ሂቦም ንገሊኦም 2 ሂቦም ንገሊኦም ጋር ክንደ ሂቦም ሕጂ 25 ካብ 14 ንሕራም ቢብናያ መገሻ ከም ዝገይሽ ሰብ ሞ ንገላኡ ፀዊዑ ገንዘቡ ዝህቦም እዩ ነፍስ ወክፎም ከዓ እንታይ ኢልዎም ከከም ዓቕሞም ኢሉ ከከም ዓቕሞም ንሓደ 5 መክሊት ንኻልኣይ ከዓ 2 ነቲ ሳልሳይ ድማ ሓደ ሂብዎም ገሸ ነቲ 5 መክሊት ዝወሰደ ንሰብኣይ ከይዱ በኣ እንታይ ገይሩ ይብለና ነገደ ይብል work labor ገይሩ እዩ ዝብለና it's not trade ገይሩ ይኮነን እንታይ ዳ ገይሩ labor ገይሩ ሰሪሕላ ይብለና ብጣዕሚ ሰሪሕላ 5 ካልእ መክሊት ድማ ወሰኸ ኢሉ እቲ በዓል 2 ከዓኒ ከምኡ እዩ 2 ካልእ ረብሐ ኢሉ እቲ ሓደ ዝወሰደ ግና ከይዱ ምድሪ ኩዒቱ ወርቂ ጎይቱ ሓበ ይብለና ድሕሪ ብዙሕ ዘመን ከዓኒ ጎይታ እቶም ባሮት መፀ ንሳቶም ከዓ ተፀባፀበ እቲ 5 መክሊት ዝወሰደ ከዓ እንታይ ገይሩ ኢሉ ያ ኣፍሬያ ኢልዎ እቲ ካልኣይ ከዓኒ እንታይ ገይሩ ኣፍሬያ ዳግም ዳብል ገይረያ ኢልዎ እቲ ሳልሳይ ግን ናይቲ ሳልሳይ ቃል እየ ክነግረኩም ደልየ ጎይቱ ከዓ ሕራይ እቲ ሕያዋይ እምንባርያ ብሒደት ተኣሚንካ ኢኻ እሞ ብዙሕ ክሸመካ ናብ ሓጎስ ጎይታኻ እቶ በሎ እቲ ሓደ መክሊት ዝወሰደ ድማ ቀሪቡ ጎይታይ ዘይዘራእካዮ እትዓፅድ ኢልዎ ዘይበተንካ ኢኻ እትእክብ ፅኑዕ ሰብኣይ ምዃንካ ኢልዎ ዘይስራሕካዮ ኢኻ እትእክብ ኢለ እኮ ኢልዎ ስኻሲ ዘይስራሕካዮ ብናይ ካልኦት ሌበር ኢኻ ትነብር ንስኻ ኢለ ኢልዎ መጀመርታ ኣኪዝ ዝገብሮ ዘሎ ንመን እዩ ንጎይቱ እዩ ብናይ ካልኦት ሌበር ትነብር ሰብ ኢኻ ኢለስ እንታይ ገይረያ ኢልዎ ሴቭ ገይረያ ኢልዎ ቀደምስ ባንክ ስለ ዘይነበረ ሰባት ክሓብኦ ከሎ ወይ ከዓ ከምጥኦ ከሎ ንብረት ተማምታ እዮም ዝገብሮ ኣብ ጉድጓድ ክዕቶም እዮም ዝቐምጥዎ ነይሮም ስለዚ እንታይ ገይርዎም ሴቭ ገይረያ ኢልዎ እሱ ከዓ እንታይ ኢልዎ ከምኡ ምዃንካስ ቁንዓለኻ ኢልዎ ግን ንኻልኦት ክረብሑላ መሃብካዮም ነርካ መሃብክዎም ነይረ ስለዚ ትዘላቶ ይሕደጎ ትዘይብሉ ዘላቶ ነታ ዘላቶ እንታይ ይገብሮ ያ ትዘይብሉ ከዓኒ ይውሰኾ ይብለና ማለት እዩ ዘይዘራእካዮ ተዓፅድ መክሊት ማለት ጎይታ ከዓ መሊሱ በሎ ተኸፍ ሃካይ ባርያ ኢልዎ ሓደ ክናቱ ፀገም እንታይ እዩ ሃካይ ምንባር እዩ ሃካይ ምንባር እዩ ዘይዘራእክዎ ከም ዝዓፅድ ዘይበተንክዎ ከም ዝእክብ ፈሊጥካ ኣለኻ እምበኣርሲ እቲ ገንዘበይ ንሰረፍቲ ክቦም ተገባእካ ነይሩ ባንከርስ ይብል ኣብ ገሊኡ ትርጉም ኣነ ከዓ መፅኦም ምስ ወለዱ ምወሰዱ ምስ ወለዱ ምስ ኢንተረስቱ ማለት ምስ ወለዱ ደጊም እቲ መክሊት ኣግድፎሞ እቶም 10 መክሊት ዘለዎ ንዘለዎ ዘበሎ ኩሉ ይወሃቦ እዩ ኢሉ እዚ ናይ ምንታይ ይመስለኩም ናይ ቃል እግዚአብሔር ናይ ምእዛዝ በረኸት እዩ ሓደ ሰብ ንድሕር ቃል ኣምላኽ ዝእዘዝ ኮይኑ እንታይ ይገብር እንዳተወሰኸ ይኸይድ ነቲ ቃል ኣምላኽ እንዳተኣዘዘ ክኸይድ ሲ ሓይሊ ይረክብ ማለት እዩ እዚ ሓንቲ እንድሕር ገይሩ ከምኡ ኢሉ ኣሎ ንሳ ኢልዋ ነታ ኩሉ ግዜ እናሰተየት ዘይትፈርስ እንታይ ትኸውን ጥቃ መርገምን ንቕፍትን እያ ትኸውን ኢሉ ኩሉ ግዜ እንዳሰተየት ማይ ኩሉ ግዜ እንዳተኮስኮሰት ዘይትፈር እንድሕር ዳ ኮይና ንሳ ጥቃ መርገምን ንቕፍትን እያ ትኸውን ኢሉ እቲ ኩሉ ግዜ ዝፈርግና ኣብቲ ዘለዎ ምፍራይ እንታይ ይገብር ይውሰኽ እዩ ማለት እዩ እዚ እምበር ብዛዕባ ንብረት ብዛዕባ ትሕዝቶ ብዛዕባ ካልእ ኣይኮነን ማለት እዩ ንዘለዎ ዘበሎ ኩሉ እንታይ ይገብሮ ኢሉ ይውሰኾ ኢሉ እቲ ዘይብሉ ግና እታ ዘላቶ እኳ እንታይ ይገብርዎ እዮም የግድፍዎ ደኣ ስለዚ እቲ እንዳተኣዘዘ ዝኸይድ ንምእዛዝ ዝኸውን ሓይሊ እንታይ እንዳገበረ እዩ ዝኸይድ ዝብለና ዘሎ እንዳወሰኸ እዩ ዝኸይድ ስለዚ እዞም ሰባት እዚኦም እንታይ ገይሮም እዮም ዝኸዱ ዘለዉ ንቃል እግዚኣብሔር ፈሪሖም ስለ ዝተሓዝዎ ነቲ ቃል እግዚኣብሔር ፈሪሖም ስለ ዝተቐበልዎ እንታይ ኮይኖም እግዚኣብሔር ከዓኒ ኣበራቲዕዎ
መጀመርታ እንታይ ገይሮ መንፈሶም እንታይ ገይሮ ብለና እግዚአብሔር አንቂሕዎ ይብለና ካላይ ጋኒ ትንቢት ገይሩ ኻን በነቢያት ገይሩ ኻን እንታይ ገይሮም አበራቲዖም አጽናኒዖም እግዚአብሔር ይመስገን ሳልሳይ ካ እንደገና ዘካርያስ ድባል ካል ነብ መጽኻ እንደገና ካ ቃል እግዚአብሔር ይሂቦም ነበር ስለዚህ በቃል እግዚአብሔር እና ተደግፉ በቃል እግዚአብሔር እና ተበራትዑ ነትዕዮ ከም ዝፈጸሞ መጨረሻ ይርኤና ማለት እግዚአብሔር ይመስገን እትመስፍን ካስግር ኪን ይወርባ ነጊሮም ዘን እትንጉስ ዳርዮስ ከአባቢሎን መዛግብት ተነቢሮ ዝነበረ ቤት መጽሐፍት ክደልዩ አዘዘ አብተ አሕመታ معرف شديش إذن ببدله تصحفوا حد كتاب رخبه بقدامه يتعمس نجوس كيروس كاني أتزازيلو أتأبي يرساليم زلا بيت أملخ أتمسوات السوق ولا بوتا أتأبي تسرح مسرتها صنع يخون قمتها قاسسا إلو يملس بيت أملخ أبيت مقدس يرساليم كان أبوت يملس بيت أملخ دما أمبرو زبر رخيو سلازم تسرح أفكيد لهم حجي تي እግዚአብሔር ዝገበሮ ነገር አይኮነን ዳላ እትንሶም ግና ናይ ምእዛዝ ምስጢር ረይዎ ቃል እግዚአብሔር ናይ ምሕላው በረኸት እዩ ማለት እዩ እግዚአብሔር እዩ ዝድግፈካ እግዚአብሔር ቃል አምላክ ክትገብር ኃይል ዝህበካ ማለት እዩ አምላክ ዝተመስገነ ይኹን ቃል አምላክ ቆም ኢሉ በኃይል ይኮነን ኢሉ ምንታይ ካ አይኮነን ኢሉ ብስኪል አይኮነን ብኽእለትካ አይኮነን ኢሉ ስለዚህ ጳውሎስ ካብ ከተማ ናብ ከተማ ካብ ሃገር ናብ ሃገር ክኸይድ ከሎ ኣዝዩ ዘፍርሕ ሪስክ ዝኾነ ቦታታት ይኸይድ ነይሩ ከምዚ ግን አይሉ ክእለትና ዘበለስ ካብ አምላክ እምበር ኢሉ ካብ ገዛ ርእስና ከም ዘምፃና ክንሓስብ ኣይከኣለናን ኢሉ ቃል አምላክ ክትሕልዎ ክእለት ዝበካ እግዚአብሔር ይመስገን ቃል አምላክ ክትገብሮ ኃይል ዝበካ እግዚአብሔር አምላክ ዝተመስገነ ይኹን ቃል እግዚአብሔር ግና ተቀዳማይ ስቴፕ ተወስዳ ንሳይኻ ማለት እግዚአብሔር ይመስገን ስለዚህ ዳዊት ዳይል ምሕላው ቃል ካነ መን ኢሉ እናተ ኢሉ it's nice sabiyut መጀመርታ ናይ ቃል እግዚአብሔር ናይ ምሕላው ግደ እግዚአብሔር ግና ሽዑ ዘበርትዖ ማለት እዩ አምላክ ዝተመስገነ ይኹን አውሎ ጎይታን ጴጥሮስ ምጻእ ክብሎ ከሎ አቀዲሙ አደላዲሉ ይኮነና ቢልዋ ምጻእ ኢሎ ተአዘዝ ኢሎ ሱኻ እንታይ ገይሮ ዘሊሉ ማለት እዩ ምሕላው ቃል ካነ መን እዩ ናተዩ ብድሕሪኡ ናይ እግዚአብሔር እዩ አምላክ ዝተመስገነ ይኹን ስለዚህ ዞም ሰባት እዚኦም ኣብዚ ቦታ እዚ مستيرنا يزخل نايم حلاو حيلي أب سلسته مقيلة خريئة دسبلن قدامي ناس تصوعوا من مخانو تصوع عم أصبغ ميم زفلت نيران مالتي تصوع عني لو باولوس እግዚአብሔር ይመስገን تصوع كمان مخانو مفلات أقداسيو እግዚአብሔር ይመስገን تعبنا زلوا منفس كسع مጨረሻ እንታይ ይገብሪ ከፈጽም ዝኽእል እግዚአብሔር ይመስገን እቲ ኣብ ክርስቶስ ኣባኻትኩም ጀሚሮ ዘሎ ሰናይ ግብሪ ክሳዕ መወዳእታ ከም ዝፍጽሞ እንታይ ገይረ ኣለኹ ኢሉ ተረዲአዮ ኣለኹ ይብለና ቃል እግዚአብሔር ዝጸዋዕና ምን ምዃኑ ዝጸዋዕካ ምን ምዃኑ ማለት እዩ እግዚአብሔር ይመስገን ንሱ ይዕዮ ዘፈጽም ጀማርን ደምዳምን እምነት ንሱ እግዚአብሔር ይመስገን ናይ ቃል መጀመርታን ናይ ቃል ናይ መፍጻም ኃይል ዘለዎን ኣብ ቃሉ ዘሎ ነገር እዩ እግዚአብሔር ይመስገን ናብ ቃሉ ናይ መፍጻም ዘሎ ማለት እግዚአብሔር ይመስገን እቲ ምን ሰናይ ድሌት ኢሉ አባና እንታይ ዝገብር ኢሉ ድሌትን ግብርን ዝገብር ኢሉ ነዚ ዕዮ ዝኻኒ እሙን ክኾን ከዓኒ ዘብቅዓኒ ይብለና ፍቲ ቦታቲ ማለት እዩ ከም እሙን ቆፂሩ ዝፀዋዓኒ ይብሎ ኣብ ገሊኡ ትርጉማት እግዚአብሔር ዘይእሙን ከሎ ዋላን ሰብ ፀዊዑ እዩ ምክንያቱ እሱ ኣብ ምንታይ ዝተኣማመን ኣብ ገዛእ ርእሱ ኣብ ገዛእ ቅልፅሙ ማለት እዩ ካልእ እዚ ዕድል እዩ ሎት እዩ እግዚአብሔር ይመስገን አባህ ዘብል ቦታ በጽሕኒ አረ ጽቡቕ ርስት መጽእኒ ኣብዚ ሁሉ ጽሑፋት እዝራ ነዚ ጽሑፍ ዚ ኮምፓይል ገብሮ ከሎ ንሱ ካብ እግዚአብሔር ፕሪቪሌጅድ ምዃኑ ነዚ ነገር ዝገብር ተረዲእዎ ነይሩ አጸቢቑ እዚ ነገር እንታይ ኢልዎ ዕድል ኢሉ በቃ እግዚአብሔር ይመስገን ከምዚ ይብለና ቃል እግዚአብሔር አባህ ዘብል ቦታ በጽሕኒ አረ ጽቡቕ ርስት መጽእኒ ኢሉ መሬት ክማቐል ከሎ ምስ ማቐሉ ዕጫም ዝገብሩ قلتوا يا خمش مجمرتها بورقة مسمع قالوا عج أقبر قال يوم تقعد فيه زبطهم قال يوم قلنا أنت بتصحى بتصحى أبت عمر عدا جازل بت داون تاون تبصحى مالتي وميز بالدلزي أبهز بالبوتات أنا أعطي لوتسي أقعد عم بتصحى النيلو قال يوم أبزيس فورت فورز دبها الحادث سبن تايلو مسجزوت مريتسي نداد تصنيح وابتوشتي حجوكات حق تغيري زبالجن قدم جن دحر داوت أني حكانات كاينيروي نات كاي زخوني زبال أباه زبل بوتا بسحني إذا عيوزي عجايو إذا عيوز عدلتيو
أستير أبيت نجستات بملكة عاتية صبوا مردوكاي قلنا أملاخ سبي أتعدل تنتهي تتقم ليلوا نسبك زعفير نمدحان تتقم ليلوا نحن تتقين كله جنا نحن تتقين كله نعاقي تقمي لوا بايزوي ما يكون ليلوا ترى يكون جني لوا مجزب زعفير بينك دحين يلقي تحسابي بيت نجستاس لزل خيلوا أنت زي كوينو جن نسبك زعفير مدحان هبكال بوده هم تصير ليلوا زعفير يمسكن عيو أتمحلاو قالوا زعفير يمسكن نعاقا تصبق نجار كون الكايو زعفير أبكر ميقات تعدل تهي بكاملته نحرية التقام قالوا جنا قبر رزق النج سب زعفير كم تسألوا يو أملاخ استمسكن يكون سلازي سالسايك أنا جنزب حدر مخان ترديهم محلاو مالتي جينس نجار زيني أبزي عند عزب زلخ مالتي زعفير استمسكن يكون قدام عين تاي صوع من مخان مفلاتو كلاي كاني عدل زعفير يمسكن إذا سي بقى زعفير ذهبن عدل زعفير يمسكن أنا تزي قبروني رس من مقبرو الكام حساب عبي جايو أبتناك زعفير عيو زعفير سي إذا عدل سلا ذهبني يزبال زعفير يمسكن محراتك زعفير سلا زبز حليسي إذا عدل زرخي بيو داويت سي تبق متشو نابرا أين بران ما قالوا أوجيو زعفير سنتايلو صاح بيتك سر حي تغلني خايلو بنا تانكر قمت تبق سلاز حسب كاغم بيت كاب عليك سر حال كايلو مخنياتو نسخا إيد كان تايلو دم على يلو كل جزء أوجيو عرف يفلتني قمت تايلو أتي بزوج زجرون هزبو من قص خاملون هزبو خطر نفلو زعفير كم قاسا جيروس أو عني سلاز عدل زي إذا مسكني زبدل أب هذا بالبوت بس حني تصبق رستخ عمسيني له نتبع الساز بس حني التصنعه نسخاي خايب لنا أملاقي مسكن زعفير كل جزء نقالوا استجها أملاقي زعفير مسكن زعفير كتصوع كل عام انت يستعممن أب كل صمو أب كلته أب حيل يستعممن زعفير مسكن مستقال نتقال نحردات اللي من يعيلو نستون جزار سقط اللي ما يكلني كل جزء انت يزجبر صانع عيز نبر بزلوا تتعززنا يا جنايلو زعفير مسكن سلز قال እግዚአብሔር ነገዛ ርሱ እንት ያለው ነገዛ ርሱ ኃይል ነገዛ ርሱ ኽለት ነገዛ ርሱ በረከት አለው አምላክ ይመስገን እግዚአብሔር ማልቲፕላይ ነው ምግባር ኽለት አለው አምላክ ተመስገን ይሁን አብዚያ ሁዴ እንጽሊና እግዚአብሔር ይባረክ بروخ أبونا زيننا مسكنك لنا أملاخنا أما أكلنا እግዚአብሔር ጎሰሰው ተቦደ ሰምህር ጽቦ መንፈስካ አምላህና ተደፍስስካን መስክነክ ለና ንልብና እግዚአብሔር ጎሰሰው ተቦ ቃልካ ስለተዛረብካዩ ቃልካ ድማ እግዚአብሔር ጎሰሰው ተቦ ጽና ቃልካ ድማ እግዚአብሔር ጎሰሰው ተቦ ቃልካ እንሰምዑ በዝልማ እግዚአብሔር ጎሰሰው ተቦ ናይ ምድርና أيوه نمدرنا نبرة እግዚአብሔር በአልካ ክንስዕድ መንፈስ ቅዱስ ካ ተዛረብ ከነና መስክነ ከነና
جدما ذهب كنا على እግዚአብሔር قصة سراوت أبو أبانا እግዚአብሔር أملاخن سخاء خان على كات تجهمه إحنا جنت أزست خوينا እግዚአብሔር قصة سراوت أبو أبتحت الزفان كا أملاخنا تحت كنبن سخاد كفنا نصلي علينا أم نجرنا خلو أم مجدنا خلو أبيوتنا خلو أبا قلقلوتنا أم متهونا أم موتانا أم دقاسنا أم تنسانا أب كل قلقلوتنا እግዚአብሔር قصة سراوت أبو بذا على እግዚአብሔር أملاخنا نبر نذا على نسمع زدما እግዚአብሔር قصة سراوت أبو نفري ميتي 33 ساعة كفنا منكالنا وأملاخنا نحونا دما እግዚአብሔር قصة سراوت أبو مملسكا بعال كان جرببو أملاخنا نخلو عيود ما نسخاب على خاعيه سخلو أملاخنا تقبلنا أمنا كينا من مسكنا كلنا جدما أملاخنا نعخا نهبو نجر دسيلنا باهيلنا نقل قلوتك نعيو خا እግዚአብሔር قصة سراوت أبو أبكر ميخا أملاخنا كنهب نسخا دقفنا نصلي لنا نعون زم حد روح باتنا دما طبب المسوعة اللي نكتبهم من المن سخلوهم تقبلنا أمنا كينا مو ودخل يسوع كريستوس آمين